ዳግማይ ሰላምታና ተቀበሉ ክብራ ሰማዕትና ካብዚ ቀጺሉ ብዓወታ ረጋይ ዝዳሎ አፍሪካ ኣብ ሶምዚ ክልወናዩ ሰናይ ምክታል ደቡብ አፍሪካ ኣብ ፖለቲካው ብወዛ ብዛዕባ ደቡብ አፍሪካ ብፍላይ ድማ ታሪኽ እታ ሃገር ክለዓል እንከሎ አፓርታይድ ዝብል ኣርእስቲ ከቀድም ናይ ግድን እዩ። አፓርታይድ ግን ቃል በቃሉ እንታይ ማለት እዩ? አፓርታይድ ማለት በቋንቋ አፍሪካና ኔዘርላንድ ዝመበቆሎም ጻዓዱ ዝጥቀሙሉ ቋንቋ ምፍልላይ ማለት እዩ። አፓርታይድ በቁጽሪ ውሕዳት ዝኾኑ ጻዓዱ ደቡብ አፍሪካውያን ነታ ሃገር ሙሉእ ብሙሉእ ብዓብላልነት ኣብ ዘመሓድርሉ ዝነበሩ እዋን ንጻዓዱ ብዝጥዕም ፈላሊኻ ንምግዛእ ዝጥቀሙሉ ዝነበሩ ስርዓት እዩ። እቲ ምፍልላይ ኣብ መንጎ ጻዓዱ ጸለምቲ ሓናፍጽን ህንዳውያንን ፈላሊኻ ዝገዝእ 148 ሕግታት ዝነበሮ እዩ። እቲ ሕግታት ብፍላይ ጸለምቲ ፍሉይ ወረቐት መንነት ክህልዎም ማሕበራዊ ኣገልግሎት ከም ኣብያተ ትምህርቲ፣ ሆስፒታላት፣ ባንኪ፣ ኣብያተ ክርስቲያናትን ናይ ንግዲ ቦታታትን ካልእን ናይ በይኖም ክህልዎም ኣብ ጻዓዱ ዝጥቀሙሉ ድማ ከይግልገሉ ዝኽልክል ነይሩ። ጸለምቲ ደቀባት ዝኾነ ፖለቲካዊ መሰል ኣይነበሮምን። ኣብ ምምሕዳር መንግስቲ ክመርጹ ይኹን ክምረጹ ኩልኩል ነይሩ። ጸለምቲ ዝጥቀሙሉ ከባቢታት ንበይኖም ይሕዝኣሎም ብምንባሩ ማሕበራዊ ኣገልግሎት ዝረኽብሉ ከም ኣብያተ ትምህርቲ ዝኣመሰለ ትካላት ኣዝዩ ትሑት ወፍሪ ይካየደሉ ነይሩ። ብኣፍሪካና ዝፍለጡ ጻዓዱ ደቡብ አፍሪካ ኣምላኽ ዝሃበና መሬት እዩ ኢሎም ይኣምኑ ነይሮም። ንገዛእ ርእሶም ከም ብሉጻት ዓሌት እቶም ካልኦት ድማ ከም ትሑታት ክርእይዎም እንከለዉ ጸለምቲ ንህላዌና ኣስጋእትዮም ኢሎም እውን ይኣምኑ ነይሮም። ዓሌታዊ ፈላሊኻ ግዛእ ኣፓርታይድ ሃንደበት ዝመጽ ኣይነበረን። ናይ ዘመናት መስሪሕ ሓሊፉ ኣቐዲሙ ኣብ መንጎ ኤውሮጳን ኤስያን ዝግበር ናይ መራኽብ ንግዲ ከም ዝሕጅ ዘሎ ብመትረብ ስዌጽ ወይ ግብጺ ኣይኮነን ዝሓልፍ ነይሩ። እንታይ ዳ ንኣፍሪቃ ተዃሊልካ እዩ ዝካየድ ነይሩ። ኣብ መጀመርያ 1600 ዓመተ ምህረት ምስ ኤስያ ብመራኽብ ንግዲ ዝገብሩ ዝነበሩ ኔዘርላንዳውያን ንደቡባዊ ክፋል ደቡብ አፍሪካ ኬፕታውን ተቆጻጺሮም ከም መዕረፍ ቦታ ድማ ይጥቀሙሉ ነይሮም። ካብዚ ድሕሪ 150 ዓመታት ብሪጣንያ ንመላእ ደቡብ አፍሪካ ብምቁጽጻር ኬፕ ኮሎኒ ዝብል ስም ጠሚቐታ። ብሪጣንያውያንን ኔዘርላንዳውያንን ንጸለምቲ ደቀባት ደቡብ አፍሪካውያን ካብ መሬቶም ኣባሪሮም ንገለ ድማ ገላዩ ምግባር ኣብ ሕርሻ ኣዋፊሮሞም። ኣብ 1875 ንደቡብ አፍሪካ እተመሓድር ዝነበረት ብሪጣንያ ኣብ ናይ ኣልማዝ ዕደና ጀሚራ። ኣልማዝ ጓሕጒሓ ንምውጻእ ድማ ካብ ክልተ ቦታታት ተበጊሱ ናብ ኬፕታውን ዝኣቱ መንገዲ ባቡር ሃኒጻ። ኣብቲ እዋን እቲ ከም ኩሎም ኣብ ከባቢ መጓዓዝያ ዘለዎ ቦታታት ኣብ ከባቢ መንገዲ ባቡር ምንባር ቁጠባዊ መኽሰብ ዝህብ እኳ እንተነበረ ጸለምቲ ደቀባት ካብ ዝኸባቢ እውን ከም ዝእለዩ ተገይሩ። ድሒራ ብሪጣንያ ኣብ 1913 ሓድሽ ሕጊ ብምሕንጻጽ ብምልኦም ጸለምቲ ኣብ 800 ጠቕላላ ስፍሓት ሃገር ጥራይ ተሓጺሮም ከም ዝነብሩ ጌራ። ኣብ ካልእ ቦታ መሬት ከይውንኑ ድማ ከልኪላቶም ወይ ድማ ከም ሰራሕተኛታት ኮይኖም መታን ከገልግሉ ኣብ ከባቢ ዓበይቲ ከተማታት ኣብ ሻውላት ክቕመጡ ኣፍቂዶምሎም። ብኣዝዩ ትሑት ማህያ እናስራሐት ድማ ብፍሉይ ኣብ ናይ ዕደና ስራሕ ተዋፍሮም ነይራ። ኣብ 1934 ብሪጣንያ መግዛእቲ ደቡብ አፍሪካ ብዕሊ ደው ኣቢላ። እንተኾነ ኣብቲ ሃገር ዝተረፉ ብኣፍሪካና ክጽውዕ ጀመሩ ኔዘርላንዳዊ መበቆል ዘለዎም ጻዓዱ ምምሕዳር ተረኪቦም። ብሪጣንያ ንስራሕ ዘምጻእቶም ህንዳውያን ድማ ኣብቲ ሃገር ተሪፎም። ኣፍሪካና ብጸለምቲ ከይዕብለሉን ዝሓዝዎ ኣዝዩ ሰፊሕ መሬት ከይጉበጥን ይሰግኡ ነይሮም። በዚ ምኽንያት ንጸለምቲ ከርሕቆም ነይርዎም። ነዚ ንምትግባር ኣብ 1948 እቲ 148 ሕግታት ዝነበሮ ፈላሊኻ ግዛእ ስርዓት ኣፓርታይድ ኣታኣታትዮም። እቲ ስርዓት ኣቐዲሙ ኣብ መንጎ ጻዓዱ ጸለምቲ ሓናፍጽን ህንዳውያንን ዝነበረ ናይ መሰላት ፍልልይ ገፊሕ ጋግ ፈጢሩሉ። ጸለምቲ ከም ድሌቶም ከይንቀሳቐሱ ኣብ ድሌቶም ከይነብሩን ተኸልኪሎም። ካብ ጅቦኦም ዘይፍለ መንቀሳቐሲ ወረቐት ድማ ተዋህቦም። ጻዓዱ ኣፍሪካና ንኹሉ ጽላታት ብፍላይ ድማ ፖለቲካ፣ ቁጠባን ሰራዊትን ሃገር ተቆጻጺሮም። ሕግታት ኣፓርታይድ ንጸለምቲ ከም ዜጋታት ዘይርኢ ሰብኣዊ መሰሎም ዝገፍፍ ብምንባሩ ኣብ ጸልማት ሸሚምዎም። ድሕሪዚ ጸለምቲ ደቡብ አፍሪካውያን መሰላቶም ክሕልወሎም ብምጽዋዕ በብወገኖም ኣንጻር ኣፓርታይድ ተቃውሞታት ኣላዒሎም። ድሒሮም ድማ ተቓለስቲ ናጽነት ከም ኔልሰን ማንዴላ፣ ኦሊቨር ታምቦ፣ ዋልተር ሱስሉን ነቲ ተቃውሞታት ከማእክልዎ ጀሚሮም። ዘይፍቀድ እኳ እንተነበረ ኣፍሪካዊ ሃገራዊ ባይቶ ወይ ANC ዝብል ሰልፊ ድማ ኣቒሞም። ኣብ 1952 ጀመረ ናይ ተቃውሞ ሰልፍታት እናሓየለ መጺኡ። ሰልፈኛታት ድማ ሕግታት ኣፓርታይድ ኮነ ኢሎም ክጥሕሱ ወሲኖም። ኣብ ንጻዓዱ ጥራይ ዝተሓዘ ቦታታት ብሓይሊ ኣትዮም። ዕላምኦም ድማ ብብዝሒ ክእሰሩ እሞ ነቲ ስርዓት ዓቕሉ ከጽብብሉ እዩ ነይሩ። እንተኾነ ፖሊስ ነቲ ሰልፍታት ብተኽሲ፣ ቅትለት፣ መቑሰልቲ፣ ማህረምትን ብብዝሒ ማእሰርትን ክብትንዎ ጀሚሮም። ዳርጋ ኣብ ነብሲ ወከፍ ሰልፊ
ሰልፈኛታት ተቐቲሎም ሰልፈኛታት ይኹኑ ሰልፊ ኣፍሪቃዊ ሃገራዊ ባይቶ ዘካይድዎ ዝነበሩ ቃልሲ ዘይጎነፃዊ ክገብርዎ ይፍትኑ እኳ እንተነበሩ ካብ ፖሊስን ሰራዊትን ዝወርዶም ዝነበረ ሓያል ጎነፃዊ ግብረ መልሲ ንምምካት ግን ንገዛእ ርእሶም እውን ናብ ጎነፅ ኣምሪሖም ብረታዊ ቃልሲ እውን ጀሚሮም ኣብ 1962 ኔልሰን ማንዴላ ዝርከቦም ሓያሎ መራሕቲ ተቓለስቲ ኣብ ትሕቲ ቀይዲ ኣትዮም ኣብ 1964 ድማ ንሕልፈት ኣብ ማእሰርቲ ተፈሪዶም ኣብ መወዳእታ 1980ታት ስርዓት ኣፓርታይድ ከብቅዕ ዓለም ለኻዊ ጸቕጢ እናዓበየ ብምምጽኡ ኣብ ለካቲት 1990 ፕረዚደንት ደቡብ ኣፍሪቃ ኤፍ.ደብልዩ ደክለርክ ንባይቶ ኣብ ዘስምዖ መደረ ኔልሰን ማንዴላ ካብ ማእሰርቲ ናጻ ከም ዝፍኖ ገሊጹ ከምቲ ዝበሎ ድማ ማንዴላ ድሕሪ ናይ 27 ዓመታት ማእሰርቲ ናጻ ወፂኡ ቀጺሉ ኣብ 1992 ስርዓት ኣፓርታይድ ይፍረስ ዶ ይቐጽል ንዝብል ጻዕዱ ኣባላት ባይቶ ኣብ ዘካየድዎ ረፈረንደም 68 ሚእታዊት ይፍረስ ክብሉ ድሚጾም ፕረዚደንት ደክለር ድማ ኣፓርታይድ ንዘውረዶ በደል ብወግዒ ይቕሬ ተሓቲቱ ኔልሰን ማንዴላን ደክለርክን ንዝመርሕዎ ሰልፍታት ኣካቲቶም ን3 ዓመታት ዝቐጸለ ጽዑቕ ዝርርብ ኣካይዶም ክልቲኦም ንሰላም ዘለዎም ቁርብነትን ትብዓትን ኣብ ግምት ምእታው ድማ ኣብ 1993 ብሓባር ተዓወቲ ሽልማት ሰላም ኖቤል ክኾኑ በቂዖም ደቡብ ኣፍሪቃውያን ኣብ ፖለቲካ ክሳተፉ ተፈቒድሎም ንሰልፊ ኣፍሪቃዊ ሃገራዊ ባይቶ ዝመርሕ ኔልሰን ማንዴላ ድማ ኣብ 1994 ፕረዚደንት ኮይኑ ተመሪጹ ናይ መጀመርያ ጸሊም መራሕቲ ሃገር ኮይኑ ስርዓት ኣፓርታይድ ንስታት 50 ዓመታት ኣብ ልዕሊ ጸለምቲ በደል ዘውረደ ብምንባሩ ብጸለምቲ ዝምራሕ ሓድሽ መንግስቲ ደቡብ ኣፍሪቃ ይኹን ህዝቢ ኣብ ልዕሊ ጻዕዱ ሕነ ናይ ምፍዳይ ስጉምቲ ከይወስዱ ዓብ ስጋኣት ነይሩ እንተኾነ ብኔልሰን ማንዴላ ዝምራሕ ኣፍሪቃዊ ሃገራዊ ባይቶ ምስ ኣቐዲሞም ዝመርሑ ዝነበሩ ጻዕዱ መራሕቱ ድሕሪ ዘካየዶ ስምምዕ ኣብ ክንዲ ሕነ ምፍዳይ ዝተበደለ ዝድብስ ዝበደለ ዝእርም የቕረ ዝበሃሉ ድማ ክሕደገሉ ብምስማዕ ኮሚሽን ሓቅን ዕርቅን ኣቒሞም ደቡብ ኣፍሪቃ ኣብ 1994 ካብ ስርዓት ኣፓርታይድ ተገላጊላ ብጸለምቲ መራሕቲ ክትምራሕ እኳ እንተጸንሐት ኣቐዲሙን ኣብ መንጎ ህዛብ ዝተኣታተወ ፍልልይ ኣሎ ኣፓርታይድ ምትካእ ኣብ ስልጣን ከመፁ ዝጸንሑ መራሕቲ መብዛሕትኦም ተቓለስቲ ዝነበሩ ክኾኑ እንከለዉ ዛጊት ነቲ ዝተቓለሰሉ ህዝቢ ካብ ድኽነትን መሃይምነትን ከገላግልዎ ኣይከኣሉን ሽግራት ደቡብ ኣፍሪቃ መሰረቱ ኣብቲ ናይ ኣፓርታይድ ኣሰራርሓ ዝተመርኮሰ እኳ እንተኾነ እቲ ሃገር ዝሓለፈ 30 ዓመታት ብኣፍሪቃዊ ሃገራዊ ባይቶ ወይ ANC ዝተመርሐት ምዃና ሽግራ ኣፓርታይድ ጥራይ ዘይኮነ ሕጂ እውን ኣብ ስልጣን ዘሎ ሰልፊ ተሓታት እዩ ሓያሎ ተዓዘብቲ እውን ክሳብ ማዓስዩ ኣፓርታይድ ክኽሰስ ዝመርሕ ዘሎ መንግስቲ ሓላፍነት ክወስድ ኣለዎ ክብሉ ጸኒሖም ደቡብ ኣፍሪቃ ብቁጠባዊ ሃብቲ ኣብ ኣፍሪቃ ድሕሪ ናይጀርያ ኣብ ካልኣይ ደረጃ ክትስራዕ እንከላ ኣብ ዓለም ድማ ኣብ መበል 33 እያ ትርከብ እቲ ሃገር ሃብታም እኳ እንተኾነት ኣብ ከም ኬፕ ታውን ጆሃንስበርግ ፕሪቶርያ ደርባንን ካልኦትን ዝበሃላ ዓበይቲ ከተማታት ኣብ መንጎ ሃብታማትን ድኻታትን ዘሎ ፍልልይ ግን ዓብጋግ ኣለዎ ደቡብ ኣፍሪቃ 30 ዓመታት ድሕሪ ምፍራስ ፈላሊኻ ምግዛእ ወይ ኣፓርታይድ ኣብ መንጎ ጸለምትን ጻዓዱን ዘሎ ናይ ስራሕ ማያ መነባብሮ ትምህርትን ካልእን ፍልልያት ዛጊት ኣዝዩ ገፊሕ ጋግ ከም ዘለዎን ከም ዘይተመዓራረይን እዩ ዝግለጽ ንኣብነት ሓደ ጻዕዳ 30,000 ራንድ ወይ ናይቲ ሃገር ባጤራ ዝኽፈለላ ስራሕ ሓደ ጸሊም 9,000 ራንድ ጥራይ እዩ ዝኽፈለላ ሓያሎ ጸለምቲ ድማ ክሳብ ዕለተ ሎሚ ኣብ ሻውላት ከም ዝነብሩን ህይወቶም ክመሓሽ ከም ዘይከኣለን እዩ ዝግለጽ ኣብ ግዜ ኣፓርታይድ እቶም ብኣፍሪካና ዝፍለጡ ጻዕዱ ዕድላት ዝበለጸ ትምህርቲ ዝበለጸ መነባብሮ ዝበለጸ ኣባይቲ ክኽፈተሎም እንከሎ ናይቶም ካልኦት ኣህዛብ ግን ብፍላይ ጸለምቲ በንጻር እዩ ነይሩ እቲ ስርዓት ብተወሳኺ ጻዕዱ ዝበለጸ ኣባይቲ ትምህርቲ ሕክምና ካልእ ኣገልግሎታትን ክረኽቡ ኣኽኢሉ ነይሩ ሎሚ ድሕሪ ዘመናት ዘቑፀረ ምፍልላይ መስርሕ ምምጻእ ጸለምቲ መራሕቲ ዝሓለፈ ዝፈጠሮ ቁስሊ ናይ ምሕዋይ ናይ ዕርቂ መስርሕ ከተማታት ደቡብ ኣፍሪቃ ገና ናይ ግዜ ኣፓርታይድ ፍልልይ ዝንጸባረቐለን ኮይነን ተሪፈን ኣለዋ ኣፓርታይድ ምትካእ ኣብ ስልጣን ክመፁ ዝጸንሑ መራሕቲ ብወገኖም መብዛሕትኦም ተቓለስቲ ዝነበሩ ክኾኑ እንከለዉ ነቲ ዝተቓለሰሉ ህዝቢ ካብ ድኽነትን መሃይምን ክገላግሎ ዝኽእል ፖሊስታት ኣይሓንጸጹን ድሕሪ ማንዴላ ፕረዚደንት ኮይኖም ስልጣን ዝሓዙ ታቦ ምቤኪ ጋሌማ ማትላንቴ ጃኮብ ዙማን ሕጂ ድማ ኣብ ስልጣን ዘሎ ሲሪል ራማፎሳን ዛጊት ለውጢ ኣያምጽኡን ጥራይ ዘይኮነ ንገዛእ ርእሶም ብብልሽውና ተኸሲሶም ኣብ ፍርዳዊ መስርሕ ሓሊፎም ናይ ጃኮብ ዙማ ኣብነት እንተሪእና
ንሱ ካብ 2009 ክሳብ 2018 ን9 ዓመታት ፕረዚደንት ኮይኑ ኣብ ዘገልገለሉ ካብ 1999 ክሳብ 2005 እውን ኣብ ትሕቲ ምምሕዳር ፕረዚደንት ታቦ ምቤኪ ምክትል ፕረዚደንት ኮይኑ ኣገልጊሉ። ጃኮብ ዙማ ፕረዚደንት ደቡብ ኣፍሪቃ ኮይኑ ኣብ ዝለዓለ ጠርዚ ሓላፍነት ንኽበጽሕ ቀሊል መንገድን ታሪኽን ኣይሕለፈን። ቅድሚ 30 ዓመታት ኣብ ሃገሩ ብጻዕዱ ዝምራሕ ዓሌታዊ ምምሕዳር ፈላሊኻ ግዛእ ወይ ኣፓርታይድ ኣብ ዝነበረሉ ፕረዚደንት ክኸውን ይትረፍ ጸሊም ብምዃኑ ጥራይ መባእታዊ ሰብኣዊ መሰል እውን ሕልው ኣይነበረን። ጃኮብ ዙማ ዓሌታዊ ምምሕዳር ንምቅላስ እምበር ዝበዝሐ ናይ ንእስነት ዕድሚኡ ኣሕሊፍዎ። ጃኮብ ዙማ ኳዙሉ ናታል ኣብ ዝተባህለት ኣውራጃ ተወሊዱ። ዓሌቱ ካብ ህዛብ ዙሉ ኮይኑ ኣቦኡ ፖሊስ ኣብ ልዕሊ ምንባሩ ዙማ ወዲ 5 ዓመት ምስ ኮነ እዩ ካብዚ ዓለም ብሞት ተፈልዩ። ኣዲኡ ድማ ናይ ገዛ ሰራሕተኛ ብምንባራ ዙማ ብድኽነት ዓብዩ ጥራይ ዘይኮነ ስሩዕ ትምህርቲ እውን ኣይወሰደን። ወዲ 17 ዓመት ምስ ኮነ ምኽንያት ድኽነቱ ናይ ኣፓርታይድ ስርዓት ከም ዝኾነ ስለ ዝተረድአ ኣብ 1959 ምስ ኣፍሪቃዊ ሃገራዊ ባይቶ ወይ ANC ተጸምቢሩ ቃልሱ ጀሚሩ። ኣብ 1962 መንግስቲ ደቡብ ኣፍሪቃ ኣንጻር ኣፓርታይድ ንኽቃለስ ኢሉ ዝቆመ ሰልፊ ANC ዘይሕጋዊ ክብል ሰሪዝዎ። 45 ኣባላቱ ድማ ኣብ ትሕቲ ቀይዲ የእትዎም። ሓደ ካብቶም ዝተቐየዱ ድማ ጃኮብ ዙማ ነይሩ። ን10 ዓመታት ክእሰር እውን ተፈሪዱ። ዙማ ናይ ማእሰርቲ ግዚኡ ኣብ ደሴት ሮበን ይሕሊፍዎ። ኣብኡ ድማ ኣብ ቀይዲ ምስ ዝነበሩ ኔልሰን ማንዴላ ዝርከብዎም መራሕቲ ANC ብዙሕ ግዜ ክሕልፍን ብፖለቲካ ክበስልን ኣኺልዎ። ጃኮብ ዙማ ካብ ማእሰርቲ ምስ ወፀ መጀመርያ ናብ ሞዛምቢክ ድሓር ድማ ናብ ዛምቢያ ብምምራሕ ምስ ከም ታቦ ምቤኪ ዝኣመሰሉ ተቓለስቲ ብምርኻብ ኣፍሪቃዊ ሃገራዊ ባይቶ ወይ ANC ዳግማይ ኣብ ስደት መስሪቶሞ። ኣብ ስደት ንሓያሎ ዓመታት ኣንጻር ኣፓርታይድ ድሕሪ ምቅላስ ኣብ 1990 ድሕሪ ዝተገብረ ስምምዕ ናብ ሃገሮም ደቡብ ኣፍሪቃ ክምለሱ ተፈቒድሎም። ANC ምስ ኣብ ስልጣን ዝነበረ ናይ ጸዓዱ መንግስቲ ኣብ ዝገብሮ ዝነበረ ዝርርባት ጃኮብ ዙማ ሓደ ካብ ላዕለዎት ተመያየጥቲ ክኸውን በቒዑ። ኔልሰን ማንዴላ ን27 ዓመታት ኣብ ትሕቲ ቀይዲ ድሕሪ ምጽናሕ ኣብ 1994 ፕረዚደንት ኮይኑ ምስ ተሾመ ጃኮብ ዙማ ዋና ጸሓፊ ANC ዝተወልደላ ኣውራጃ ኳዙሉ ናታል ከምኡውን ሓላፊ ቁጠባን ቱሪዝምን ኮይኑ ዙማ ብተወሳኺ ሓደ ካብ ላዕለዎት ኣባላት ጸጥታ ትውድቡን ነይሩ። ድሕሪኡ ከምቲ ኣቐዲሙ ዝተጠቕሰ ምክትል ፕረዚደንት ኮይኑ ድሕሪ ምግልጋል ካብ 2009 ክሳብ 2018 ፕረዚደንት ደቡብ ኣፍሪቃ ክኸውን በቒዑ። ጃኮብ ዙማ ምክትል ፕረዚደንት ካብ ዝነበረሉ እዋን ኣትሒዙ ብ15 ክስታት ማለት ዘይሕጋዊ ናይ ንግዲ ውዕላት፣ ብልሽውና፣ ምትላል፣ ቀረጽ ዘይምኽፋል፣ ዓመፅ ደቂ ኣንስትዮን ካልእን ተኸሲሱ። ንሱ ዝበዝሐ እቲ ክስታት በዓል መዚ ኣብ ዝነበረሉ እዋን ዝፈጸሙ ኮይኑ ኣብ ግዚኡ ተማሒሩ ድሕሪ ምጽናሕ ካብ ስልጣን ምስ ወረደ ግን ዳግማይ ካድኖ ጀሚሩ። ክስታት ዙማ ተሰካሚ HIV ዝኾነት ጓል ኣንስተይቲ ዓሚጽካ ክሳብ ናይ ቢልዮናት ዶላራት መሸጣ ጿር ብዘይ ወግዓዊ መንገዲ ኣፍቂድካ ዝብሉ ዝርከብዎም ኮይኖም ምስ ታለስ ዝተባለት ናይ ፈረንሳ ናይ ጿር ኩባንያ ዝኣተዎ ናይ 2 ቢልዮን ዶላር ውዕል መርመራ ከይካየደሉ ብምኽልካሉ ካብቲ ኩባንያ 9 ዓመታት ዝቐጸለ ዓመታዊ ኣስታት $34,000 ግቦ ተቐቢልካ ዝብሉ ክስታት ይርከብዎም። ጃኮብ ዙማ ብተወሳኺ ፕረዚደንት ኣብ ዝነበረሉ ኣስታት $5 ቢልዮን ተጠፋፊኡ ኣበይ ከም ዝኣተወ ኣይፍለጥን እዩ ተባሂሉ እውን ተኸሲሱ። 71 ሚእታዊት ካብ ሃብቲ ደቡብ ኣፍሪቃ ብ10 ሚእታዊት ሃብታማት ክባሕት እንከሎ እቶም ዝደኸዩ 60 ሚእታዊት ካብ ህዝብቲ ሃገር ድማ 7 ሚእታዊት ሃብቲ ጥራይ ይውንኑ። ዝተረፉ 30 ሚእታዊት ድማ ማእከላይ መነባብሮ ኣለዎም። ኣብ ልዕሊ እዚ 55 ሚእታዊት ካብ ህዝብቲ ሃገር ኣብ ትሑት መነባብሮ ዝነብሩ ብምዃኖም ሃብቲ ደቡብ ኣፍሪቃ ብማዕረ ዘይተመቓርሐ ብምዃኑ ኣብ ዓለም እታ ዘይተመጣጠነ ቁጠባዊ ማዕርነት ዘለዋ ሃገር ተባሂላ ብባንኪ ዓለም ትውቀስ። ኣብ ሓያሎ ሃገራት ናይ ሃብቲ ምምቕራሕ ማዕርነት እኳ እንተዘየለ ኣብ መንጎ ሃብታማትን ድኻታትን ዘሎ ገፊሕ እኳ እንተኾነ ናይ ደቡብ ኣፍሪቃ ግን ብፍላይ ኣብ መንጎ ጸለምትን ጸዓዱን ደቡብ ኤስያውያንን እታ ሃገር ርኡይ ፍልሊ ከም ዘሎ እዩ ዝግለጽ። ደቡብ ኣፍሪቃውያን ብፍላይ ጸለምቲ ኣቐዲሞም ብፈላሊኻ ምግዛእ ጸዓዱ ኣፓርታይድ ተወፂዖም ተበዲሎምን ተገሊሎምን ነይሮም። ሎሚ ድማ በቶም ናትና ዝብልዎም እትምራሕ ደቡብ ኣፍሪቃ ፈጺማ ብብልሽውና ተቖማጥዐት ካብ ድኽነት ከተውጾም ዘይከኣለትን ኮይና ረኺቦማ። ሎሚ ደቡብ ኣፍሪቃውያን ተግባራት መራሕቲ ሃገሮም ዕቂሎም እዩ። ናይ ዝመርኣያ ኣብ ዝሓለፈ ቅንያት ኣብ ዝተኻየደ ሓፈሻዊ ምርጫ ሳላ ዴሞክራሲያዊ መሰላቶም ብድምፂ ምርጫ ነቶም ን30 ዓመታት ብዓብላልነት ዝመርሑ ሰልፊ ANC ይኣኽለኩም ኢሎሞም ኣለዉ። ኣብ ደቡብ ኣፍሪቃ ኣብ መጀመርታ ናይ ዝወርሒ ኣብ ዝተኻየደ ምርጫ
ልዕሊ 16 ሚልዮን ህዝቢ ድምፁ ክህብ እንከሎ ካብዚኦም 40.18 ሚእታዊት ANC 21.8 ንሰልፊ ዴሞክራሲያዊ ኪዳን ክህቡ እንከለው ዝተረፉ ድማ ንኻልኦት ድምፆም ሂቦሞም ሰልፊ ANC መንግስቲ ክምስርት እኹል ድምፂ ብዘይምርካቡ ምስ ካልኦት ሰልፍታት ተዋሂዱ መንግስቲ ክምስርት ተቐሲቡሎ ነዚ ንምትግባር ድማ ምስ ሰልፊ ዴሞክራሲያዊ ኪዳን ክሰማማዕ ግድን ኮይኑወሎ ዴሞክራሲያዊ ኪዳን ብጻዕዱ ወይ ኤውሮጳን ዝመበቆሎም ደቡብ ኣፍሪቃውያን ዝቆመት ሰልፊ ኮይና ኣብ ዝሓለፈ 30 ዓመታት ንመጀመርያ ግዜያ ብጻዕዱ ተመሓደር ኣብ ስልጣን ዝመጸት እያ ደቡብ ኣፍሪቃውያን ኩሎም ጻዕዱ ይኹኑ ጸለምቲ ኣብ ስልጣን ክመጹ ዴሞክራሲያዊ መሰሎም እዩ እቲ ኣዛራቢ ኮይኑ ዘሎ ግን ንፈላሊኻ ምግዛእ ጻዕዱ ኣፓርታይድ ዝተቓለሱ ሰልፊ ANC ኣብ ዝሓለፈ 30 ዓመታት ነቲ ዝተቓለሱሉ ህዝቢ ከምቲ ዝድለ ከም ማሕድርዎ ዘይምኻሎምን ኣብ ምርጫ ድማ ይሳዕሩ ምህላዎምን እዩ በዚ ምኽንያት ፖለቲካዊ ደቡብ ኣፍሪቃ ድሕሪ 30 ዓመታት መሪሕነት ሰልፊ ANCን ተበዊዙ መልክዑ ዳግማይ ኣብ ምቕያር ይርከብ ዝኸበርኩም ሰማዕቲ እዚ ክትከታተልዎ ጸናሕኩም ብዓወት ኣረጋይ ዝተዳለወ ኣፍሪቃ ኣብዚ ሰሙን እዚ ነይሩ ምስ ተረፈ ትሕዝቶታትና ምክታልኩም ክትቀጽሉ ደጊምና ንዕድመኩም